እዙይ ድምፅ ራዲዮ ኤረና እዩ። ክቡራት ሰማዕትና ዓለታዊ ዜና እንሆ። ኣሜሪካ ምስ ኢትዮጵያ ዝነበራ ቁጠባውን ናይ ልምዓት መደባትን ክትቅጽሎ እንተኾይና መጀመርያ ፌደራላዊ መንግስቲ ነቲ ኣብ ፕሪቶርያ ዝተኸተመ ውዕል ንህዘተ ሰላም ተግባራውነቱ ከረጋግጽ ኣለዎ ክትብል ሞሊፊ ገሊጻ። ተሓጋጋዚት ቤት ጽሕፈት ጉዳያት ኣሜሪካ ኣብ ቀርኒ ኣፍሪቃ ሞሊፊ ነዝገለጸት ኮሚቴ ወፃዊ ጉዳያት ንፖሊሲ ኣሜሪካ ኣብ ትሕቲ ሰሃራ ዝርከባ ሃገራት ብዝምልከት ኣብ ዘካየዶ ኣኼባ ንምውፃእ ሰራዊት ኤርትራ ካብ ኢትዮጵያ ብዝምልከት ኣብ ዝቐረበ ሕቶ ምላሽ ኣብ ዝሃበትሉ እዋን እዩ። ንሳብ መግለፂያ ኩሎም ናይ ወፃኢ ሓይልታት ካብ ትግራይ ክወፁ ተባሂሉ ኣብ ስምምዕ ንዘተ ሰላም ፕሪቶርያ ሰፊሩ ዘሎ ንሰራዊት ኤርትራ እውን ከም ዝምልከት ሓቢራ። በዚ መሰረት ፌደራላዊ መንግስቲ ኢትዮጵያ ሰራዊት ኤርትራ ካብ ትግራይ ከም ዝወፅእ እንተዘይገይሩ ምስቲ መንግስቲ ዝነበረ ቁጠባዊ ምትሕጋዝን ናይ ልምዓት መደባትን ክቕፅል ከም ዘይኮነ ፍሊጣ። ብፍላይ እቲ ንሃገራት ኣፍሪቃ ንምሕጋዝ ዝወፀ ብኣጎዋ ዝፍለጥ ብዘይ ቀረፅ ናብ ኣሜሪካ ንብረት ክኣቱ ዝፈቅድ ፕሮግራም ኢትዮጵያ ዝነበራ ሓለፋ ዳግማይ ክወሃባ ብባንኪ ዓለምን ኣህጉራዊ ማዕከን ገንዘብን ዝወሃባ ሓገዝ ክቕፅል እንተኾይኑ ኣብ ተግባራውነት ትስምምዕ ንዘተ ሰላም ከም ዝምርኮስ ሞሊፊ ገሊጻ። ብኻልእ ወገን ብዘይካ ፌደራላዊ ሰራዊት ካልእ ኩሎም ብረት ዝዓጠቑ ሓይልታት ዕጥቆም ከውርዱ ኣብ ስምምዕ እኳ እንተተበፅሐ ተግባራዊ ክኸውን ግና ካብቲ ዝተመደበሉ ግዜ ዝያዳ ክኸይድ ከም ዝኽእል ሚኒስተር ዜናን መራኸቢታትን ኢትዮጵያ ኣቶ ለገሰ ቱሉ ንቢቢሲ ብዝሃቦ ቃል ገሊጹ። ምስ ፌደራላዊ መንግስቲ ስምምዕ ዝኸተመ ህወሓት ዳ እምበር ንሕና ኣይኮናን ዝብሉ ከም ባይቶና ዝኣመሰሉ ገለ ሓይልታት ትግራይ በቲ ስምምዕ ከም ዘይቅየዱን ዕጥቆም ከም ዘየውርዱን ይገልጹ ብምህላዎም ተግባራውነት እቲ ስምምዕ ከይፈሽል ሸቕሎት ሓያል ወገናት ምዃኑ ይግለጽ። ሓይልን ናጽነትን ለውጥን ሱዳን ምስቲ ኣብ ስልጣን ዘሎ ወተሃደራዊ ጉጅለ ብዛዕባ ዝገበሮ ሓድሽ ስምምዕ ብዝምልከት ምስ ሲቪካውያን ማሕበራት ኣኼባታት የካየድ ምህላው ካብቲ ሃገር ዝተፈነወ ዜና ኣመልኪቱ። ብወተሃደራዊ ዕልዋ ስልጣን ሒዝ ዘሎ ወተሃደራዊ ጉጅለ ሲቪላዊ መሰጋገር መንግስቲ ክምስረት ብማሕበር ጠበቓታት ዝተኣመመ ግዜያዊ ቅዋም ክቕበል ኣብ ዝብል ነጥብታት ከም ዝተሰማምዐ ኣቐዲሙ ተገሊጹ እዩ። እንተኾነ ብልዕሊ እቲ ወተሃደራዊ ጉጅለ ዘለዎም ጥርጣረታት ክገልጹ ዝጸንሑ ሓያሎ ተጣበቕቲ መሰላትን በርጊሳውያን ማሕበራትን ብዛዕባ እቲ ስምምዕ መብርሂ ንምርካብ ንሓይልን ናጽነትን ለውጥን ሱዳን ሕቶታት ከቕርቡ ጸኒሖም እዮም። ድሕሪ እቲ ኣኼባታት ገለ ማሕበራት ኣብ ዝህብዎ ዘለዉ መግለጺታት ኣብ ልዕሊ እቲ ወተሃደራዊ ጉጅለ ዘለዎም ጥርጣረታት ገና ከም ዘይተኣልየ ብምግላጽ ተግባራውነቱ ዘይጭበጥ ውዕል እዩ ክብሉ ቃሎም ሂቦም። 24 ሰዓታት ድሕሪ እቲ ስምምዕ ምኽታሙ ኣብ ከተማታት ካርቱም፣ ኡምዱርማን፣ ሰሜን ካርቱም ብኣሽሓት ዝቝጸር ህዝቢ ሰላማዊ ሰልፊ ከም ዝወፀ ማዕከናት ዜና ሱዳን ሓቢረን። እቲ ምስ ወተሃደራዊ ጉጅለን ዝተኻየደ ስምምዕ ንምቁዋም ዝተኻየደ ሰላማዊ ሰልፊ ህዝቢ ምስ ዕልዋ ዘካየደ ጉጅለ ምዝታይ ንቃወም ብምባል ኣብ እዋን ሰላማዊ ሰልፊ ብሓይልታት ጸጥታ ናይ ዝተቐትሉን ዝዓነወ ንብረትን ካሕሳ ንምኽፋል ኣብ ፍርዲ ክቐርቡ ዳ እምበር ዘተ ኣየድልን ክብሉ ጭርሖኦም ኣልዒሎም። ሓይልታት ጸጥታ ንሰሜን ካርቱም ዘእቱ መንገድታት ኣብ ምዕፃውን መንግስታውያን ቤት ጽሕፈታት ኣብ ምሕላውን ብብዝሒ ተዋፊሮም ነይሮም። ኣልሑትና የመን ናብ ቀይሕ ባሕሪ ባለስቲካዊ ሚሳይል ብምትኳሱ ኣቓልቦ ማሕበረሰብ ዓለም ስሒቡ። እቲ ሕቲ ካብ ከተማ ሰንዓ ዝወንጨፎ ሚሳይል ኣህጉራዊ ማያት ቀይሕ ባሕሪ ክበጽሕ ብምኽኣሉ ንመስመር ንግዲ ባብ ኤልመንደብ ኣብ ሓደጋ ከውድቖ ከም ዝኽእል ወተሃደራውያን ምንጭታት ገሊጾም። ሕቲ ቅድሚ ሒደት መዓልትታት ክሊ ማያቱ ንምሕላው ናይ ባሕርያ ሰፊሕ መጥቃዕቲ ክጅምር ምዃኑ ጠንቂቑ እዩ። ምንጭታት ዜና ካብ ከተማ ሖደይዳ ዘመሓላለፉ ሓበሬታ ሕቲ ኣብ ኣህጉራዊ ክሊ ማያት ቀይሕ ባሕሪ ክተኽሎ ዝመደበ ብዝሒ ዘለዎ ነታጉ ናብታ ሃገር ከም ዘእተወ ኣፍሊጦም። ውድብ ሕቡራት ሃገራት ኣብ ቀይሕ ባሕሪ ትርከብ ዝተራሕርሐት ናይ ነዳዲ ካርጎ ኣብ ዝመጽእ ዓመት ጽዕነታ ከራግፎ ምዃኑ ድሕሪ ምግላጽ እዩ ሕቲ ነዚ ናይ ባሕርያ መጥቃዕቲ ዝምድብ ዘሎ ክብሉ ወተሃደራውያን ምንጭታት ብወገኖም ይገልጹ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።